سمعين مريتني تفلالاي لب نزل ومستو علي ناي عقم زي بلو عقمي ببهلا فرنجي the power of powerless لك عقم تنسئن ملحسنا طرح يزوين لك عقم من تصنققو كم تراسب يم مصحف زمرقو أنا ديمقراطياዊ መራሕይና ወሊ ማጻደቁ ብሕጥ እዮም ክጸድቁ ሃገር ብተግባር እንትትሕመስ ከመይ ጌርካ እያ ብመልሓስ ትምለስ ከመይ ጌርካ እያ ብዘረባት ትድበስ ከመባህላ ፈረንጂ this is the power of powerless ዓቕምን ትሕንኮኽ ለካ ጸርፍን መርገምን ኢኻ ተብዝሕ ኸይትንብርከኽ ብምረቓን ሰበኻን ኮይኑ ናይ ፖለቲካ ዕደት ዜጋ ትንፋሱ መሊኡ ብዘረፋ ብስደት በተሓሳስባ ተበቲንካስ ብመልሓስ ውህደት እሞ ይወደግ ሓሚሙና ሃለዎ ኣፍሞት ይወደግ ምስንቃዕ ሕማሙ ብቃንዛ ሸው ክብልልና ሃለዎ ተዳኺሙ ትንፋሱና ኸደት እዚ ውህደት ታዩ ማዓቱ ወይ ብዕሊ ነገርና ይወደግ ተመይቱ ንሕና ይሰማዕናን ብስሩውን አይቀበርናን ከመይ ጌርና ክንቀብር ዘይተነገረና እድር ተሐሚሱ ዳስ ፈሪሱ ይወደግ ተወፂላ ትንፋሱ አይጥዕዩ አይደቂሱ ተጎልቢቡን አይደርግኹታ ትርእዩ ወለኹም ታይ ከም ዝገብር ዘሎ ሓደ ቦታ ካቦት ገይሩ ተደጊፉ ኸዘራ ተሸፊኑ ብውልሓቱ ዘይፍለጥ ባንዴራ ሸው ክብሊሉ ብዕግርግር ብቃንዛ ኣብ ርእስ ሕማሙ ይሽለም እናተሐመሰት ገዛ ከም ጥዑይ ኣብ ሚድያ ይጓዝም ደሰ ይብሎ ርእቶ ተሂብካዮ ይጉሂ ይቁዝም ይስርናቕ ተሰሚዑ ብፍላይ ፌደራሊዝም እምበር ንፈልጢና ምድቃሱ ካንሰር ከም ዝሓዘ ብላዕለ ብርእሱ ፈቲኖማቶ ነይሮም ኦፕሬሽን ክግበር ግን ኣይከኣልዎን በዓል ዶክተር ነቲ ዝሓመመ ስጋ ገዲፎም ነቲ ጥዒ ቆሪጾም ሓሊፎም ነገር ካንሰር ተባዚሑ ናብ ኩሉ ተራቢሑ ዶክተር ከመይ ኦፕሬሽን ከም ዝገብርዎ ሓገዝ ንደገ ደዊሎም ብስሩ ንደገ እንድይዘብሎም ውህደት ዝበሃል ከኒና ኣው ሕጦ ተባሂሎም ደገ እንድዮም ዝፈቱ ገዲፎም ናይ ውሽጦም ጸጋ መግዝእ ከኒና ኸይስእኑ ተን ዓበይቲ ትካላት ወሪደን ዕዳጋ ይወደግ ውሽጥን ትቕንዞ ንሰም ግን ለውጥ ኣምፂና ይብሉ ቴሌቪዥን እናረእይዎ ተተኺሉሉ እንፍጅን ሓሚሙስ ይዘዘሉ ኸዓ ናይ ውህደት ዝበሃል ጅን ግብፂ ኸዓ ሰኺሩ ይወደግ ኢላ ምእንቲ ክቕነሰላ 3 ተርባይን ንዶክተር ትጅንጅን ፈሊጣቶ ደይኒሃን ምሕማሙ ጸረውረው እናበለ ወዲኡ ደሙ ኣብ ርእሲ ሕማሙ ኸዓ ይሽለሙ እታ ድኽምቲ ጎኒ ፈሊጦሞ በዓል እግብረ እሙ ንሳ ምዃና ናይቲ ዓቕሚ ዘይብላ ዓቕሙ እቲ ሕዚ ዝኒሄ ዓብዪ ሓደጋ ይወደግ ውሽጢ ሓሚሙ ዝውግአሉ ግን ናይ ደገ መርፍእ ናይ ደገ ስሪንጋ ምእንቲ ክድመር ብናይ ኣሜሪካ ራጂ ምርመር ኣብ ዓድን ሃለዎ መደቀሲ ዓራት የምጽሉ ካብ ምዕራብ ሃገራት ሕዚ ብደገ እዩ ዝሕከም ዘሎ ጠቕሊሉ እዚ ኸዓ ጉዲድሉ ወሲኹ ተጸሊሉ ሕማሙ ኣብ ውሽጢ ዓዲ ዝሕከመሉ ብባዕዲ ሕማቕ ልምዲ ኣብ ውሽጢ ኸይሕከም ከይዕሪ ካብ ደገ ይደሊ መማኸሪ መድሓኒት ይእዝዝሉ ብታ ናይ ባዕሎም ጥቕሚ መድሓኒት እያ ግን ስሚ ፈልጥዋደ የለውን ናይ ዓቕሚ ዘይብላ ዓቕሚ ሕዚ ተተርአየ ብናይ ወያናይ ዲሞክራሲያዊ ኣልትራሳውንድ የብሉን ኢሃደግ ተቐይሩ ኢናው ዕቡድ ዋላ ተተፈተሸ ብናይ ውህደት ማይክሮስኮፕ ዕቡድን ጥዒኖም ሓደ እዩ ዝእከብ እሞፍታ ኮምፓስ ዘይብላ መርከብ ናበይ ከም ትኸድ ዘይትፈልጥ በብጽባሒቱ ስርዓት ትለዋውጥ መሊስናን ተረኣናዮ ብሲቲ ስካን ድሙን ከልብን ሰብሓንቲ ጀሪካን መን ድሙ መን ከልቢ ልብኹም ይዓቢ እንተ ተመርመረ ብኤምአርአይ እቲ ውህደት ዓቢና ምርአይ እንተረጋገጽናዮ ብናይ ውህደት ሰገራ ምርመራ ካልእ የብሉን ዘይፈኸራ እንተረኣናዮ ምርመራ ብዓኽታን ሽንትን ካልእ የብሉን ትርፈ ሃገር ክብትን ኣብ መወዳእታ እንተረኣናዮ ብኢንዶስኮፒ ናይተን ሕዚ ሕመሳ ዘለዋ ሃገራት ኮፒ እንተመዘናዮ ብቐረባ ብርሑቕ እቲ ናይ ደርጊ ስርዓት እዩ ዝናፍቕ ሓያል ኮይ እቲ ሕማም ለውጢ ኮይ ናይ ፕሮግራም እታ ጸደቐተ ኣዋሳ ይወደግ ምስ ሓመመ ተጣሒሳ ተቐይራ ናብ ካንሰር ናብ ሳምባ መቀርሳ بمدرخ بميديا فريسا يهودك بعلو كي يحكم قاسلو بريسكريبشن كاب دقنا تصحفلو حز عبيدو تقليلو نعقبني هو حيال تملاس زهاجر ندحريت من مملاس وشتو حاميمو عقرقرن هوكتن نعمطو عبز حالفه كاب دقه تصحيفلو مأززي ني انجينير سمنيو كوحطو ابا دباباي وحط بيلو بقلصي لت بريسكريبشن مستصحفه كاب قبصي وحط بيلو تعزيز لخم كنينا سينا يخندي يسرح زنبر جigنا كابو قصيلو كالي مدحانيت كعته عزيزلو مأزز مدحانيت تقبلو كافتن فلطن هاجرات وحيط قديفو من الجنرالات ناي كلل سبا سلطانات نو حكمو ناغويو نو خحوين نعايو
እንገዛእ እንሰዓረ ቁሕምዎም ማይ ከይገበረ እቶም ክወሓጡ ዝኣዘዙ እኒው ክሳዕለሙ ዘይተተሓዙ ኣቁፂሮም 3-4 ወርሒ በዓል ሰዓረ በዓል ገዛኢ ተሰዊራቶም ፍትሒ ንፍትሒ ተቓሊሶም ፍትሒ ስኢና ነብሶም ብተግባር ሓሚሙ ፓርቲ ቁርውካ ኸይውሕጥ ካብቲ ናይ ባዕሉ ሕገ መንግስቲ ናይ ደጎሽ ረቦይ ሰቲ ንውልቀ ሴፍቲ የሕድስ ቤተ መንግስቲ ተመሊሱ ከዓ ባዕሉ ማየስቲ ኣጀንዳ ሲኢነን ሚድያ ይዕጅቦ እዘን ሕማዓት መሳሰይቲ ሚድያ ናይ ድምፂ ዘይብሉ ድምፂ ኸይኾና ንውሕዳት ጎይተተን ይከናኸና በቃ ኣብ ሚድያ ነባራት ኣመራርሓ ይሓሚ ንዝሓለፈ የጸልም ንሳ ስለ ዝኾነት ናይ ዓቕሚ ዘይብላ ዓቕሚ ይጻረፍ ንድሕሪት ይምለስ ይራገም ስራሕቲ ብሉጻት መራሕትና ይንመለስ ከም ባህላ ፈረንጂ this is the power of powerless በቃ ሚድያ ይልፍልፍ ይበኪ ድሓር ስኳ ምጽብጻብ ጀሚሩ ዝተሰተየ ዊስኪ ይወደግ ሓሚሙ እናምለሰ ደም ንነባራት ኣመራርሓ መርገም ሞት ይሙን ኣፉ መሊኡ ረሲዕዎ ንሳቶም ናብ ቃልሲ ክወፁ ከለዉ ከም ዝተሰውኡ መስዋዕቲ ንኦም ሓድሽ ገይርዎ ረሲዑ እናተሰውኡ እናተተክኡ ኣብዙ ከም ዘብፅሕዎ ሕማቕ ተራጋሚ ነገሩ ከምኡ እዩ ናይ ዓቕሚ ዘይብላ ዓቕሚ ብናይ መንግስቲ በጀት መጽሓፍ ተመሪቑ እናተብሃለ ንሽዑብ ዘይካብ ትግራይ ኣብ ካሊእ ተዓለለ ድሓር ስኳ ተቓጸለ ድሕር ናይ ባዕልኻ ሓሳብ ዘይተፍልቕ ለከ ናይ ካሊእ መጽሓፍ ገሊጥካ ኢኻ ተመርቕ ለከ ተተባላሽኻስ ብኹሉ ኢኻ ትርመስ ከም ባህላ ፈረንጂ this is the power of powerless ዘይቲ ማይ ምድሪ ሰማይ ዝኾነ ፋላላይ ሒስካስ ውህደት ካልኣይ ውርደት ንባዕሎም 3-4 ቅዋም ረጊጹ ገሊእ ዋጋእ ገሊእ መንገዲ ዓጹ ብህውከትን ራብሻን ተናዊጹ ነዚ መድሓኒት ከይገበርካ ከመይ ጌርካ ኢኻ ትሕበር ብሓንቲ ሽኳ ገሊእ ንሰሜን ገሊእ ንደቡብ ዝርኢ ገሊእ ላሕሚ ገሊእ ዝብኢ ገሊእ ብዃርያ ገሊእ በጊዕ ገሊእ ርግቢት ገሊእ መንኪዕ ገሊእ ፍሊት ገሊእ ድድዕ ገሊእ መልኣኽ ገሊእ ሰይጣን ገሊእ ጥምቢ ገሊእ ዕጣን ገሊእ ውሕጅ ገሊእ ገደባ ገሊእ መርዚ ገሊእ ጸባ ገሊእ ሓሰር ገሊእ ዕባ ሕውስውስ ዝበለት ተሓሳስባ ዓይንን ሓመድን እኽልን ክርዳድን ፍልሖን ጉንድን ባዕድን ዓድን ህዝባውን ደርግን ፋሉልን ሕግን ጥዑይን ዘርግን ለኽባጥን ጽኑዕን በዓል ቅዋምን መጣቕዕን ብኻይን ሳዕሳዕን ሙሉእን ርብዕን ሰሓቕን ነባዕን ሰፊሕን ጸቢብን በታንን ኣካብን ድሙን ከልብን ከመይ ጌርካ ኢኻ ተዋህዶ ከመይ ጌርካ ኢኻ ጠቕምጦ ሓንቲ ኣግዶ ለምተዋሂዱ ጽባሕ ክፈርስዶ ስለዚ ተበቲንካ ውህደት ካልኣይ ክሕደት ከይተመዓራርኻ ፈሪስካ እናሃለኻ ሱርካ በኽቢኹ ሓይልኻ መኺኹ ከይደልደልካ ውህደት እንተበልካ መን ይሰምዐካ ስማዕ ህዝቢ ትግራይ ዕርፍኻ ጽንዕ ናብ ዘበለ የብል ብዕራይ ሓዘንተን ዕርፊ ኣይኮነን ብዘረባ ጸርፊ ንሱ የብሉን ትርፊ እተን ትርፊ ናይ ሎሚ ምጥንኻር ውሽጣዊ ዓቕሚ ምልዋጥ ብኢኮኖሚ ሓድነትካ ምስጣም ክፍተት ዘይምፍጣር ምቅጣም ምሕላው ናይ ውሽጥኻ ሰላም በቃ ግጥም ስጥም ልቁም መፍለኽለኽ ተስእኖም ሽዑ ክሰግዱ እዮም ኣብ እግርኻ ደኒኖም እቲ ሓዚ ትሰርሓ ዘለኻ እውን ኣብነት እያ ትኾኖም ኣብ ቁርፂ እዋን ከም ሓደ ሰብ ተሓስብ ብሽርሒ ጸላእትኻ ነጊድካ ትኸስብ ብሓደ ህርመት ትለዓል ካብ ጸገዴ ወልቃይት ክሳዕ ላማጣ ተደልዮም ይጠይቑ ንዝናይ ሒዝኒ ህንበጣ መጺኦም ይረኣዩኻ መጺኦም ይተዓዘቡ ካብ ፈኸራ ብደገ መንእሰይ ትግራይ ኣብ ሃለዋትን ድሕንነትን ህዝቢ ትግራይ ከም ዘይዋገ እዚኣ ፍለጥ ይወደግ ልቢ ግበር ሕደግ እቶ ናብ ሱባኤ ኣይትጥሓስ ሕጊ ጉባኤ ብሚድያን ብፈኸራ ነይትፍረስ ነገሩ ከምኡ እዩ ከም ባህላ ፈረንጂ this is the power of powerless ብጋዜጠኛ ዓወት ወዳጅ